ጎይታ የሱስ ይባረክ። ኢየሱስ ጎይታ እዩ። ኣሜን። ኣምላኽ እስራኤል ይባረክ። እስኪ ነቲ ብጎንኹም ዘሎ ጉጥይ ኣቢልኩም ቴሌፎን ኣጥፋእያ በልዎ። ሕጂ ኣጥፋእያ ክብል ከለኹ ግን ሎው ግበራ ኣይኮንኩን ዝብል ዘለኹ፣ ኦፍ ግበራ። ኦፍ ኮምፕሊት ክትጠፍእ ኣለዋ። ተኺልኩም ኣብ ማኪና ግደፍወን ቴሌፎንኩም። ጎይታ የሱስ ይባረክ። ኣሜን። ናተይ እውን ክፍትሻ ኣብ መኪና እየ ገዲፈያ። ኢየሱስ ጎይታ እዩ። እግዚኣብሔር ኣምላኽ እስራኤል ይባረክ። ሰናይ ዝኾነ ኣምልኾ ነይርና። ኣሜን። ኣምላኽ እሙን እዩ። ናይ ኣቦታት መዓልቲ እዩ ተባሂሉ። ብቐዳማይ ወይኒ ሓፍተይ፣ ኔክስት ዊክ ኣነ ከም ዘገልግል ኩልኩም ዳርጋ ፈሊጥኩም ኢኹም። ምስ ፓስተር ክሳይ ዝተገበርና፣ ኔክስት ዊክ ንስኻ ኢኻ ምሽ ተገልግል ኢልሃኒ። እወ ኢለያ። ርግቢት እንድያ መቸስ። ድሓር እንታይ ኢልሃኒ? ፋዘርስ ደይ ምዃኑ ፈሊጥካ ዘለኻ። በርከ ኣብ ማዘርስ ደይ ፓስተር ቃል ሂቡ ነይሩ፣ ሓቀይ? ከምኡ ኢልሃኒ፣ ኣነ ኸኣ ገሪምኒ። ሕጂ እንታይ ማለት እዩ ብሓጺሩ? ዋ፣ ብዛዕባና ተዛሪብኩም እሞ ሕጂ ድማ ብዛዕባኹም ተዛረቡ። ኣነ ግን መንፈስ ኣምላኽ ዝሃበኒ ቃል ስለ ዝነበረ፣ ኤኒወይ ግን እንታይ ኢለ፣ ኣቦታት ክብል ከሎ ቀሊል ማዕረግ ከይመስለና። ኣብ ቀዳማይ ቆሮንጦስ ቃል ኣምላኽ ክዛረብ ከሎ፣ ኣነ ኣቦ ክኾነኩም እየ፣ ንስኻትኩም ድማ ውሉዳት። ሕጂ ናይ እግዚኣብሔር ባህሪ ማለት እዩ። ሪኦም ተኻፊልና ኣቦታት ክንከውን ከለናስ ከም እግዚኣብሔር ካብኡ እንታይ ወሲድና ኢና? ናይ ኣቦነት መንፈስ እግዚኣብሔር ሂብና እዩ። ግን እግዚኣብሔር እንታይ ደልየና? ኣብታ ቤት ክርስቶስ ኣብ ማሕበር ርእሲ ከም ዝኾነ፣ ንሕና ድማ ኣብታ ቤት እንታይ ክንከውን ተጸዊዕና ዘለና? ርእሲ ክንከውን ኢና ተጸዊዕና። ኣብ መሳፍንቲ እንድሕር ዳ ርኢና፣ ኣብ እስራኤል መራሒ ስለ ተሳእነስ፣ እግዚኣብሔር ንመን ኣተሲእዋ? ንዲቦራ ኣተሲእዋ። ኣሰብኡት ተደልየሲ መራሒ ዝኸውን ዝበቅዕ ዘየለ። ሕጂ ኣብ ጓዳና፣ ኣብ ገዛና መጺኡ እግዚኣብሔር ክርእየና ከሎ፣ ክመጻና ከሎሲ፣ ከም መራሕቲ፣ ከም ርእሲ ኮይንና ክንጸንሕ እግዚኣብሔር ዝደልየና። ምሳይ ኣለኹም ዲኹም ኣትሰብኡት? ሓንቲ ምሳሌ፣ ሓደ ኣገልጋሊሲ፣ እስኪ ኣብ ገዛኹም ኢልዎም፣ ርእሲ ዝኾንኩም ኩልኻትኩም በዚ ላይን ዝውጹ ኢልዎም። ዋ። ሓደ ሰብኣይ ጥራይ ወጹ። ሜጋ ቸርች ኢኻ። ኣብ ገዛኹም ከኣ ርእሲ ዘይኮንኩም ውጹ ተብሎም፣ ብኹሎም እቶም ኣሰብኡት ወጺኦም ማለት እዩ። ሕጂ ዲኹም ሓደ ሓደ ግዜ እተን ኣንስቲ እቲ ስፍራኻ ስለ ዘይፈለጥካዮ፣ ርእሲ ምዃን ስለ ዘይተረዳእካ፣ ናይ ርእስነት ቦታ ክወስዳ እየ ኣለወን ማለት እዩ። ተረዲእኩም? ሓላፍነት እግዚኣብሔር ሂብና ኣሎ፣ ቀሊል ኣውቶሪቲ ሂብና ዘሎ ሓላፍነት ኣለዎ ማለት እዩ። ሕጂ ኩሎም በስተሰሪዖም ሰንቢዱ እዚ ኣገልጋሊ ነቲ ሓደስ ጎይታ ይባርክካ፣ ኣንታ ከመይ ዝበልካ ኢኻ ንስኻ ኢልዎ። በቃ ንስኻ ካብ ገዛኻ መራሒ ርእሲ ንስኻ ኢኻ ኢልዎ። ኖ፣ ኖ። እንታይ ኢኻ ትገብር ኣለኻ? በቲ ኪድ ኢልሃኒ ሰበይተይ ኢልዎ። ሕጂ እንታይ እዩ እግዚኣብሔር እቲ ኣውቶሪቲ ሂብና ዘሎ? ክንነብረሉ እዩ። ኣሜን። ብፍላይ መንፈሳዊ መራሒ ኣብ ቤትካ። ምሳይ ኣለኹም ዶ? ኢየሱስ ጎይታ እዩ። ኣሜን። ኩላና ክንትስእ ኢና። እንኳዕ ኣቦ ገበረና እግዚኣብሔር። ኣቱም ኣቦታት ዘይኮንኩም ድማ እግዚኣብሔር ኣቦ ክገብረኩም እዩ። ኣሜን። ግዜ ኣለዎ ንኹሉ እግዚኣብሔር። ኣሜን። ኢየሱስ ኣብ ልዕሊ ኩሉ ጎይታ እዩ። ኣሜን። ኣነ ሓንቲ ነገር ክነግረኩም ብዛዕባ ፋዘረይስ ብጣዕሚ ዝፍቶ ኣቦ እዩ ነይሩና። ክቋየቕ ርእየ ኣይፈልጥን እየ። ንማዘረይ ክሃርማ፣ ሽንኳይ ክሃርማሲ ክጸርፋ ርእየ ኣይፈልጥን እየ። መስተ ክሰቲ ርእየ ኣይፈልጥን እየ። ሕጂ ኣብ ኣስመራ መቸስ ክትዓቢ ከለኻ ሓደ ሓደ ግዜ ወዲ መምህር ስለ ዝነበርና እቲ ኢንካም ድማ 20ን ገለን ገለ ኢና፣ ካብቲ ገዛና ብዙሕ እቲ ቁጽሪ ከማን ኣይፈልጦን እየ። ሕጂ ኢንካም ናይ መምህር ጥራይ ነይርዎ ኣባ። ሕጂ ገሊኦም ጎረባብትና ዝነበሩ ንሙቪ ንምእታው ሲነማ ክኣትዉሲ ሰንበት ሰንበት ይወሃቡ። ንሕና ግን እንድሕር ደኣ ክበና ጀሚሩስ እቲ ኣብቲ ሙቪ ክውዳእ እዩ ዝሰድኖ። ኣይክንበልዕን ኢና ማለት እዩ። ሕጂ ሓደ ግዜስ ነጋዶ ነይሮም ጥቓና ህብትም ዝበሉ ገለስ ሙቪ ክኣቱ ገለ ምስ ረኣኹስ ነቦይ ሓምየዮም። እዚ ሰብኣይ እኮ መምህር ኮይኑ ኣረኪስና ነጋዳይ እንተትኸውን ነይሩ እኮ ኣነ ከምዚ ተማሃረድኩ ኢለስ ትፈልጡ ዲኹም? ኣብ ዓራት ክመውት ምስ ቀረስ እዛ ነገር እዚኣ ንኣባ ሓምየ ኢለስ ናይ ብሓቂ ንስሓ ኣትየ ብዛዕባ እዚ ጉዳይ እዚ። ለካ ኣነ ክንእዶ ዝግብኣኒ ኣቦ በቲ ደሞዝ ንብዙሓት ቆልዑ ክዕቢ ሽዑ ናይ ኣቦነት ነገር ሽዑ ተረዲእኒ ማለት እዩ። ሕጂ ሓደ ሓደ ግዜ ኣቦና ብፍላይ እቶም ብህይወት ዘለዉ ኣቦታትኩም ሪጋርድለስ ዘይምርዳእ ነዚ እምነት ስለ ዝኣትኹም ከማን ይኹርዩልኩም ክኾኑ ይኽእሉ እዮም። ግን ባይ ኤኒ ሚንስ እንታይ ክትገብሩ ኣለኩም መስለኩም? ብህይወት ከለዉ ምስኣቶም በቃ ክሳብ ጥብቕ ዝበለ ህይወት ክህልወኩም ኣለዎ። ጎይታ የሱስ ይባረክ። ኢየሱስ ጎይታ እዩ። ኣሜን። ንእግዚኣብሔር እውን ንሓምዮ ኢና ብብዙሕ መንገዲ። ሓቀይ? ኣነ እኮ ከምዚ ነዊሕ ነይረ እንተትኸውን፣ ኣነ እኮ እንድዒ ካልእ ዓይነት ተማሂረ ነይረ እንተትኸውን፣ ኣነ እኮ ከምዚ ነይረ እንተትኸውን፣ ግን ኣምላኽ ግን ተጋግዩ ኣይፈጠረንን። ኣብ ዘለናዮ ቦታስ መደብ እግዚኣብሔርን ሓሳብ እግዚኣብሔርን። ኣሜን። ከነመስግኖ ይግባኣና እዩ። ኢየሱስ ጎይታ እዩ። ኣብ ዘፍጥረት 26 ከነውፅእ ኢና። ጎይታ የሱስ ይባረክ። ሃሌሉያ። ካብ ቁፅሪ 1 ክንጅምር ኢና። ስጋዕ 6 ዘሎ፣ ድሓር ድማ ኣብ 12 ክንዘልል ኢና። ኣሜን። ኩልኻትኩም ምሳይ ክተንብቡ ኢኹም። ዘፍጥረት 26። ብጎይታ በኢየሱስ ክርስቶስ ስም ከንብቦ እየ። ብጀካ እቲ ቀዳማይ ብዘበን ኣብርሃም ዝኾነ ጥሜት፣ ኣብቲ ሃገር ካልእ ጥሜት ድማ ኮነ። ይስሐቅ ከኣ ናብ ኣቢመሌክ ንጉስ ፍልስጤማውያን ናብ ጌራር ከደ። እግዚኣብሔር ድማ ተራእዮ በሎ እውን፣ ናብ ግብፂ ኣይትውረድ፣ ኣብታ ኣነ ዝብለካ ምድሪ ተቐመጥ። እዛ ኩላ ሃገር ንዓኻን ንዘርእኻን ክህበካ እየ እሞ፣ ኣብዛ ምድሪ እዚኣ ስደተኛ ኾንካ ተቐመጥ። ኣነ ኸኣ ምሳኻ ክኸውን እየ፣ ክባርኸካን እየ። እቲ ነቦኻ ኣብርሃም ዝመሓልኩሉ መሓላ ድማ ከቑሞ እየ። ኣብርሃም ቃለይ ስለ ዝሰምዐ፣ እቲ ሓልዎ ኢለ ዝኣዘዝክዎ ትእዛዛተይ እውን ስርዓታተይን ሕግታተይን ድማ ስለ ዝሓለወ፣ ንዘርእኻ ከም ከዋኽብቲ ሰማይ ከብዝሖ እየ። እዛ ኩላ ሃገር እውን ንዘርእኻ ክህበካ እየ። ንህዝብታት ኩላ ምድሪ ድማ ብዘርእኻ ክባርኽ እየ። ይስሐቅ ከኣ ኣብ ጌራር ተቐመጠ። ናብ 12 ንኺድ። ይስሐቅ ድማ ኣብታ ምድሪ እቲኣ ዘርአ፣ በታ ዓመት እቲኣ ኸኣ 100 ካዕበት ረኸበ። እግዚኣብሔር ድማ ባረኾ። እቲ ሰብኣይ እቲ ኸኣ ዓበየ፣ ኣዝዩ ክሳዕ ዝዓዝዝ ድማ እናወሰኸ ኸደ። ጥሪት ኣባጊዕ፣ ጥሪት ኣሓን ብዙሓት ግዙኣትን ነበርዎ። ፍልስጤማውያን ድማ ቀንእሉ። ሽዑ ፍልስጤማውያን ነቲ ግዙኣት ኣቦኡ ዘበን ኣቦኡ ኣብርሃም ዝኹዓትዎ ኩሉ ዒላታት ድማ ደበይዎ፣ ሓመድ ከኣ መልእዎ። ኣቢሜሌክ ድማ ንይስሐቅ፣ ካባና ኣዚኻ ሓይልካ ኢኻ እሞ፣ ካባና ኪድ በሎ። ይስሐቅ ከኣ ካብኡ ኸይዱ ኣብ ለሰ ጌራር ሰፈረ፣ ኣብኡ ኸኣ ተቐመጠ። እቲ ዘበን ኣቦኡ ኣብርሃም ዝኹዓትዎ ዒላታት ድማ፣ ማይ ድማ፣ ፍልስጤማውያን ድሕሪ ሞት ኣብርሃም ዝደበይዎ፣ ይስሐቅ መሊሱ ኹዓቶ። ስሙ ድማ በታ ኣቦኡ ዝጸውዓሉ ስም ሰመዮ። ግዙኣት ይስሐቅ ድማ ኣብቲ ለሰ ኹዓቱ፣ ኣብኡ ኸኣ ፈልፋሊ ዒላ ማይ ረኸቡ። ጓሶት ጌራር ከኣ ምስ ጓሶት ይስሐቅ፣ "እዚ ማይና እዩ" ኢሎም ተባእሱ። ምስኡ ስለ ተባእሱ ድማ ስም እቲ ዒላ ኤሲቅ ኣውጽኣሉ። ካልእ ዒላ ኸኣ ኹዓቱ፣ ብዛዕባኡ እውን ተባእሱ እሞ ስሙ ሲጥና ኣውጽኣሉ። ከምኡ ድማ ገዓዙ፣ ካብኡ ድማ ገዓዙ፣ ካልእ ዒላ እውን ኹዓቱ፣ ብዛዕባኡ ግን ኣይተባእሱን። ሕጅስ እግዚኣብሔር ኣርሒቡልና እዩ እሞ ኣብዚ ሃገር ክንፈሪ ኢና ኢሉ ኸኣ ስሙ ረሓቦት ኣውጽኣሉ። ካብኡ ኸኣ ንብኤር ሸባዕ ደየበ። በታ ለይቲ እቲኣ ድማ እግዚኣብሔር ተራእዮ፣ "ኣነ ኣምላኽ ኣቦኻ ኣብርሃም እየ፣ ኣነ ምሳኻ እየ እሞ ኣይትፍራህ። ምእንቲ ኣብርሃም ባርያይ ኢለ ድማ ክባርኸካ፣ ንዘርእኻ እውን ከብዝሖ እየ" በሎ። ኣብኡ መሰውኢ ሰርሐ ኸኣ፣ ብስም እግዚኣብሔር ድማ ተማህለለ። ኣብኡ እውን ድንኳናት ተኸለ። ግዙኣት ይስሐቅ ድማ ኣብኡ ዒላ ኳዓቱ። ሃሌሉያ። እስኪ ጸሎት ርእስና ከነንድን ኢና። ናይ ሎሚ መዓልቲ ርእስና ዝተደበየካ ፈልፋሊ ዒላ ማይ ኳዓት። ዝተደበየካ ፈልፋሊ ዒላ ማይ ኳዓት። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ንስኻ ዝበልካዮ ማንም ክዓጽፎ ዘይኽእል ዘለኣለማዊ ሓያል ጻድቕ፣ ኣብ ሰማይ ኮነ ኣብ ምድሪ፣ ኣብ ትሕቲ ምድሪ ዝመስለካ ዋላ ሓደ ዘየለ። እግዚኣብሔር ኣቦ ንኹሉ እትገዝእ፣ ንኹሉ ድማ እትርኢ፣ ንኹሉ ድማ እትዕዘብ ንስኻ ኣምላኽና ኢኻ እሞ ነመስግነካ ኣለና። ብጎይታ ብኢየሱስ ክርስቶስ ስም ኣቦ ክንብለካ ስለ ዝፈቐድካልና፣ ናይ ዘለኣለም ርስቲ ድማ ብክርስቶስ ኢየሱስ ስለ ዝሃብካና፣ እግዚኣብሔር ኣምላኽ ብጎይታ ብኢየሱስ ክርስቶስ ስም ንዕብየካ ኣለና። እግዚኣብሔር ኣቦይ ኣብ ሰማይ ኣብቲ ክቡር ዝፋን ኣብቲ ዘይቀረብ ብርሃን ዘለኻ ንስኻ በይንኻ ሓደ ኣምላኽ ኢኻ እግዚኣብሔር። ንዓኻ ዝመስል የለን እግዚኣብሔር። ኣማልክቲ ኣህዛብ ኩላቶም ኮንቲ እዮም፣ ንስኻ ግን ህያው ኢኻ። ንኣብርሃም ዝበልካዮ ጌርካዮ፣ ንይስሐቅ ዝበልካዮ ጌርካዮ፣ ንያዕቆብ ንእስራኤል ዝበልካዮ ድማ ኩሉ ጌርካዮ። ንዓና ዝበልካና ብክርስቶስ ኢየሱስ ድማ ኩሉ ከም ትገብሮ ኣሚንና እግዚኣብሔር ኣቦ ነመስግነካ ኣለና። ኣብ ልዕሊ ጸላእትና እግዚኣብሔር ኣምላኽ ብዓወት ስለ ተውፃና ነመስግነካ ኣለና። እግዚኣብሔር ኣቦየ ዘዳናግረና ነገር እኳ ቅርዕ ኣቢልካ ብዘይንዳናገረሉ መንገዲ ስለ ትመርሐና ድማ ነመስግነካ ኣለና። ሎሚ ድማ እግዚኣብሔር የዳውና ናባኻ ነልዕል ኣለና። ጸላይ ዝተበየልና፣ ጸላይ ዝቐበረልና ክቡር ነገር ኣብ ውሽጥና እግዚኣብሔር ክወፅእ ፈልፊሉ ሓይልን ጉልበትን ክትበና ብክርስቶስ ኢየሱስ እጽሊ ኣለኹ። እግዚኣብሔር ኣምላኽ ነዚ ጉባኤ እዚ ሒዘ ኣብ ቅድሚኻ ይቐርብ ኣለኹ። ካብዚ ጉባኤ እዚ እግዚኣብሔር ሓንቲ እኳ ተፈልያ ትጠፍእ ነፍሲ ከይትህሉ፣ ኩላህና እግዚኣብሔር ናይ ዘላለም ርስቲ ወረስቲ ስጋዕ መጨረሻ ፈጸምቲ ክትገብረና ብክርስቶስ ኢየሱስ እዚ ሓይሊ እዚ እግዚኣብሔር ጸጋን ዝክወሃበና ንጽሊ ኣለና። ንርእስና ዘይኮነ ድማ ንብዙሓት ንረድኤት ክንከውን እግዚኣብሔር ረዳ ኾንካ ክትመጻና ንጽሊ ኣለና። ቃልካ ንስኻ ተዛረቦ። ኣእምሮ ሰብ ስጋ ብክርስቶስ ኢየሱስ ዝተኣስረ ይኹን። ዕዮ ኣጋንንትን ጠንቆልትን እግዚኣብሔር ኣቦ ብረቂቕ ዝሰርሕ ናይ ጸልማት ኣሰራርሓ ኩሉ ዝተሰብረ ይኹን። እግዚኣብሔር ሰማያት ኣብ ልዕሊና ይከፈት። መላእኽቲ ይውረዱ ይደይቡ ድማ። ብጎይታ በኢየሱስ ክርስቶስ እዚ ስለ ትገብር ተመስገን። ክብሪ ንመይንኻ ውሰድ። ብጎይታ በኢየሱስ ክርስቶስ ስም ኣሜን። ኣሜን። ኢየሱስ ጎይታ እዩ። ኮፍ ንበል። ኣሜን። ጎይታ ኢየሱስ ይባረክ። ኢየሱስ ጎይታ እዩ። ኣታ ሕጉስ በሉታ። ኣሜን ዶ? ከማና ተዓደለ ህዝቢ እኮ የለን። ኣሜን ኣሜን። ናይ ብሓቂ ተረዲእና እንተኾይኑ ንሕና ዕድላት ህዝቢ ኢና። ኣሜን። ሪኹም ኣባና ምፍልላይ የለን። ናይ ኣውራጃ ምፍልላይ ኣባና የለን። ኣሜን። ተረድኦ። ኣሜን ዶ? ኣታለኹም ዲኹም? ናይ ገዛውቲ ናይ ዓዲ ምፍልላይ ክህሉ ይኽእል ኒባና። ንሕና እንታይ ኢና መሲሉ? ብዓሌት እውን ምፍልላይ የብልናን። ኣሜን ዶ? ብክርስቶስ ሓደ ዓሌት ኮይንና ሓንቲ ዓዲ ድማ ኣላትና። ኣሜን። ኢየሱስ ጎይታ እዩ። ኣሜን። ከማና ዝመሰሉ ድማ ካብ ኩሉ ዓሌት ካብ ኩሉ ቋንቋ እግዚኣብሔር እንታይ ይገብር ኣሎ? ይእክብ ኣሎ። ኣሜን። እቲ ዝመፀሉ ግዜ ድማ እንታይ እንዳኾነ እዩ? እናቐረበ። ማራናታ ንበል። ኣሜን። ማራናታ። ሞዩ ኣይትበል እና ኢየሱስ ምጻእ ተሰሚዕኻ። ኣሜን። ኣሜን ዶ? ሞዩ ደርሰ ውረድ ጥራይ ተንበርኪካ ድማ እግዚኣብሔር ትብዓት ክበካ እዩ። ኣሜን። ኢየሱስ ኣብ ልዕሊ ኩሉ ጎይታ እዩ። ኣብ ኤርምያስ 17:13 ቃል እግዚኣብሔር ከም ዝብል፣ "ወእግዚኣብሔር ትጽቢት እስራኤል" ኢልዎ። እቶም ካባኻ ዝርሕቁ ሲሉ። ኣሜን። እቶም "ወእግዚኣብሔር ትጽቢት እስራኤል" ኢሉ። እቶም ኣባኻ ዝውከሉ ብጻቐን እዮም። ኣሜን። ከብባ እየ። ኢየሱስ ጎይታ እዩ። ኣብ ክንደይ ኢለኩም? ኤርምያስ 17፣ "ወእግዚኣብሔር ትጽቢት እስራኤል እቶም ዝሓድጉኻ ዘበሉ ክሓንኩ እዮም" ኢሉ። ንእግዚኣብሔር ነቲ ህያው ዓይኒ ማያት ስለ ዝሓደጉ ስሞም ድማ ኣብ ሓመድ ክጸሓፍ ኢሉ። ንእግዚኣብሔር ንመን ስለ ዝሓደጎ? ነቲ ህያው ዓይኒ ማይ። ሎም መዓልቲ እዚ እዛ ሓፍትና ሲ ብመንፈስ ተመሪሓ ህያው ዓይኒ ማይ ክትብል ውዒላ። ኣሜን። ሎም መዓልቲ እሱ ስብከትና እዩ። ህያው ዓይኒ ማይ። ኣሜን። ኣብ ጎይታና የሱስ ክርስቶስ ብሰማርያ ክሓልፍ ግድም ምስ በሎ ሲ ነታ ሳምራዊት ሰበይቲ ምስ ረኸበስ እንታይ ኢላቶ? ኣቦና ይስሐቅ ድማ ኣቦና ያዕቆብ ድማ እዚ ዒላ እዚ ኩዒቱ ንዓና ገደፈልና። ጀነሬሽን ጀነሬሽን ካብቲ ዒላ እንታይ ይገብሩ ነይሮም? ይሰትዩ ነይሮም። በሊ ኢልዋ፣ ደጊም ኢልዋ። በቃ ካብዚ ማይ ዘይስተየሉ ግዜ። ሕጂ እንታይ ኢልዋ? ኣነ ዝበኪ ማይ እንታይ እዩ? ዘለኣለማዊ ኢልዋ። ኣሜን። ብዛዕባ እቲ ማይ ኢና ክንዛረብ። ዘለኣለማዊ ካብኡ እንተሰቲኽሲ ናብዚ ምውራዱ ኣየድልየክን እዩ። ዘለኣለማዊ ውሽጢ ኮይኑ እንታይ ክብል እዩ? ክፍልፍል ኢልዋ። ኢየሱስ ጎይታ እዩ። ሎም መዓልቲ ዝደበየልና፣ ጸላኢ ዝደበየልና ዓይኒ ማይ ክንኩዕት እዩ እግዚኣብሔር ጸዊዕና ዘሎ። ኣፍራዛ ሒዘ ኣለኹ ትበሉ። ኣሜን። ኣፍራዛ እንታይ ዝገብር? ነቲ ደበየካ እንታይ ዝገብር? ዝኩዕት። ኢየሱስ ጎይታ እዩ። ኣብቲ ሃገር ግን እንታይ ኢሉ መጀመርያ ክንጅምር ከለና እንታይ ኢሉ? ከምቲ ኣብ ናይ ኣብርሃም ዘበን ዝነበረ ጥሜት ኣብቲ ሃገር ድማ እንታይ ኮነ ይብለና ኣሎ? ጥሜት ኮነ። ኣብ 12:10 ዘፍጥረት እንድሕር ደኣ ኢልና ኣብርሃም ድማ ኣብታ ምድሪ ጥሜት ምስ ኮነ ይብለና ቃል ኣምላኽ ክዛረብ ከሎ ናብ ግብፂ ወሪዱ ድማ ኣብኣ ተቐመጠ ይብለና። ሪኹም? ጥሜት ምስ ኮነ እንታይ ክገብር እዩ? ዝስተ ማይ ንጥሪቱ፣ ንደቁ፣ ንዓሌቱ ማይ ከናዲ ኢሉ ስኒ ናብ ስደት ከይዱ። ኢሳቅ ድማ ኣቦይ ከምኡ ገይሩ እዩ ነይሩ ኢሉ ሲ ትንዕ ምስ በለ እግዚኣብሔር እንታይ ኢልዎ? ከይትወርድ ኣብዛ ዘለኻያ ምድሪ እንታይ ኸውን? ተቐመጥ ኢልዎ። ኢየሱስ ጎይታ እዩ። ኣሜን። ተቐመጥ። እዛ ተቐመጥ ሕጂ ዕሪ ኢላ ኢና ክንሪኣ ሎም መዓልቲ። ኢየሱስ ጎይታ እዩ። ኣሜን። ሕጂ ግን እዚ ክብል ከለኹ ብዛዕባ ኣብርሃም ጥሜት ኣብቲ ሃገር ጥሜት ክብለኩም ከለኹ ድማ እንታይ ኢና ክንርኢ ዘለና? ኣሞጽ 8:11 ኢኹም ክትሓስቡ ዘለኩም። ኣብቲ ሃገር ድማ ጥሜት ክልእኸ እዩ። ግን ምብላዕ እንጀራን ምጽማእ ማይን ኣይኮነን። እንታይ ደኣ? ናይ ቃል ኣምላኽ ጥሜት ድማ ክለቅቕ እየ ይብል ማለት እዩ። ናብዚ ምድሪ እዚ ሕጂ ናብዚ ሃገር እዚኣ ጥሜት ዝመጸሉ ግዜ ክመጽእ እዩ ማለት እዩ። ቃል ኣምላኽ ሲ ካብ ባሕሪ ናብ ባሕሪ ንቃል ኣምላኽ ደልዮም ክኸዱ። እዚ ሎሚ ብድላይኩም ፌስቡክ በልዎ፣ ብገለ በልዎ፣ ብድላይካ ዝርከብ ዘሎ ቃል ዝጠፍኣሉ ግዜ ክመጽእ እዩ። ክጠፍእ ከሎ ግን ክነግረኩም ከለኹ ኮምፕሊትሊ ዝጠፍእ ማለት ኣይኮነን። እቲ መንፈስ ነቲ ቃል እንታይ ክገብሮ እዩ መሲልኩም? ክልውጦ እዩ። ቃል ኣምላኽ ኩሉ ግን መንፈስ ኣምላኽ ዘይብሉ ቃል። ኣብ ቀዳማይ ጢሞቴዎስ ክዛረብ ከሎ 4 እንታይ ይብለና? ቃል ኣምላኽ ክዛረብ ከሎ ኣብቲ ዳሕራይ ዘበን ድማ ምሁር ኣጋንንቲ ዝምህሩሉ ዘበን ክመጽእ ይብለና። ሕጂ ምሁር ኣጋንንቲ ክብል ከሎ ስብከት ኣሎ፣ ግን ምሁረ መን እዩ? ምሁር ኣጋንንቲ። ሕጂ እቲ ጽሩይ ዝኾነ ብመንፈስ ኣምላኽ ዝምራሕ ቃል እንታይ ክኸውን እዩ? ክጠፍእ እዩ። ጥሜት ናብታ ምድሪ ክመጽእ እዩ ማለት እዩ። እቲ ዝፍውስ ቃል፣ እቲ ዝቕይር ቃል እንታይ ክኸውን እዩ? ክጠፍእ ክጅምር እዩ ማለት እዩ። ሽዑ ካብ ባሕሪ ናብ ባሕሪ ክኸዱ ግናኸ ኣይክረኽብዎን እዮም ይብለና። ሕጂ ተረኺብልካ ከሎ ኣነ ሓንቲ ነገር ክምዕደኩም ኣብ እግሪ መገደይ እንዳሰበኩ ከለኹ እዛ ሰንበት ንእግዚኣብሔር ሕዝእዋ። ኣሜን ዶ? ካብ ሰዓት 8 ስጋዕ ሰዓት 8 ናይ ምሸት ንእግዚኣብሔር ኩምሲ እንታይ ግበርዋ? ሕዝእሉ ንእግዚኣብሔር። ካልእ ነገር ፕሮግራም ኣይትእትውሉ። ብፍላይ ኣብዚ ዘበን መፂኡ ዘሎ ከዓ ንክንደይ ነገር ኣይዛረብን እየ ብዛዕባኡ። ክንደይ ነገር ዝዕንቅፈካ ነገር ክንደይ ነገር እዩ። ካልእ መዓልቲ ክዛረበሉ እየ። ኢየሱስ ጎይታ እዩ። እግዚኣብሔር ንይስሐቅ እንታይ ይብሎ ኣሎ? ንስኻ ግና ኣብዛ ምድሪ እዚኣ ተቐመጥ። ኣብዛ ሃገር እዚኣ እንታይ ኹን? ተቐመጥ። ኣምላኽ ኣብ ዝበለካ ኢኻ ክትቅመጥ ዘለካ። ኣምላኽ ኣብ ዝበለካ ኢኻ ከተገልግል ዘለካ። ኣምላኽ ኣብ ዝበለካ ኢኻ ክትከውን ዘለካ። ሪኹሞ? ኣብዛ ምድሪ እዚኣ ተቐመጥ። ኣብ መዝሙር 37:3 እንታይ ይብለና? ኣሜን። እስኪ በልዮ፣ ብእግዚኣብሔር ተዓቖብ፣ ሰናይ ድማ ግበር፣ ኣብቲ ሃገር ተቐመጥ፣ እምነት ድማ ድለል። ሪኹም? ኣብቲ ሃገር እንታይ ግበር? ተቐመጥ። ኣብቲ ሃገር ዝበለካ። ሕጂ ሃገር ክንብል ከለና ተቐመጥ ክብለና ከሎ ኣብ እግዚኣብሔር ዝቐመጠና ክንጸንሕ ኣለና። ናይ ኣዳምን ሂዋንን ነገር እግዚኣብሔር ኣብ ገነት ኤደን ኣቐሚጥዎ ምስ ከደ እሳቶም ብዝገበርዎ ሓጢኣት እንታይ ኮይኖም ጸኒሖም? ዘንቢሎም። እግዚኣብሔር ምስ መጸ ኣብቲ ዘቐመጦም ክደልዮም ምስ መጸ ግን ኣዳም፣ ኣዳም ኣበይ ኣለኻ እንተበሎስ ደየለ ኣብቲ ተቐመጥ ዝበሎ እንታይ ኣይኮነን? ኣይጸንሐን። ኣብ ኣገልግሎት ድማ ኣብቲ እግዚኣብሔር ኣገልግል ዝበለካ ቦታ ክትቅመጥ ከለኻ እንታይ ትኸውን? ኣሜን ዶ? ፍረ ዝህልወካ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ መክብብ 10 እንታይ ይብለና? መንፈስ ጸላኢ፣ መንፈስ ገዛኢ ኣብ ልዕሌኻ እንተተላዕለ፣ ትዕግስቲ ካብ ኩሉ ኣበሳ ትህድያ እሞ ስፍራኻ እንታይ ኣይትግበር? ኣይትሕደግ። ሪኻ እተዋህበካ ስፍራ እንታይ ኣይትግበሮ? ኣይትልቀቆ። ኩነታት ሪኻ በቃ ሙቭ ኣይትግበር። ምሳይ ኣለኹም ዲኹም? ኣታ ኢየሱስ ጎይታ እዩ። ኣብ እንታይ ኢኻ? ሻሂ ኣገልጋሊ ተኾንካ ኣብታ ሻሂ ጠጠው በል። እግዚኣብሔር ኣብኣ እዩ ዝመጽእ። ኣሜን ዶ? ኣብታ ዝበለካ ኢኻ እንታይ ትኸውን? ዕዉት ትኸውን። ሕጂ እንታይ ብሎ ንይስሐቅ? ኣቦኻ እወ ንግብፂ ከም ዝኸደ እፈልጥ እየ። ማርያም እውን ንጎይታና የሱስ ክርስቶስ ሒዛ ምስ ዮሴፍ ናበይ ከይዳ? ንግብፂ። ንግብፂ። ያዕቆብ ድማ ደቁ ሒዙ ንግብፂ። ርኢኹሞ? ሕጂ ተልሙዶ ኣሎ ማለት እዩ ንግብፂ ምውራድ። እቲ ናይ ብኡ ስለ ዝሓልፍሲ ልሙዕ ኮይኑ ኣብኡ ልምዓት ኣለዎ ክሳዕ ማለት እዩ። ኣምላኽ እንታይ ኢልዎ? ኖ፣ ኖ፣ ኣብታ ዝብለካ ዘለኹ ሃገር ተቐመጥ፣ ከይትኸይድ ኢልዎ። ኣሜን። ኣታ ኣሜን በሉ። ኢየሱስ ጎይታ እዩ። ኣብ ኤርምያስ 42 ድማ እስራኤላውያን ሰብ ይሁዳ መጺኦም ንኤርምያስ ኢሎሞ፣ ንኣምላኽ ጠይቐልና፣ ንስኻ ዝበልካና ድማ ክንገብር ኢና። እግዚኣብሔር ዝበሎ ዘበለ ኩሉ ክንገብር ኢና ኢሎሞ። ድሕሪ 10 መዓልቲ ንእግዚኣብሔር ሓቲቱ ጸልዩ ምስ መጸ ኣብቲ ክረን ከይዱ ሽዑ መጺልዎ። እግዚኣብሔር እምበኣር ከምዚ ይብል ኣሎ ኢልዎ። ነቲ ዝገበርኩም እከይ ክጠዓሰሉ እየ ኢልዎ። እሞ ኣብዛ ሃገር እዚኣ ኸኣ ተቐመጡ። ክሃንጸኩም እምበር ኣይክምቁሰኩምን እየ። ሪኹም? ክሃንጸኩም እምበር ኣይከፍርሰኩምን እየ፣ ክተኽለኩም እምበር ኣይክምቁሰኩምን እየ ኢልዎም። ሰብ ይሁዳ ግን ዝገርመኩም፣ ነዚ ቃል እዚ ካብ ኤርምያስ፣ ካብ እግዚኣብሔር ዘምጽኦ ኤርምያስ ምቕባል ኣብዮም ኣብቲ ሃገር ኣብ ክንዲ ምቕማጥሲ እንታይ ኮይኖም? ንግብጺ ገጾም ወሪዶም፣ ኣብኣ ድማ ጠፊኦም። ኣብቲ ኣምላኽ ተቐመጥ ዝበለና ኢና እንታይ ክንከውን ዘለና? ክንቅመጥ ዘለና። ኢየሱስ ጎይታ እዩ። ሪኢኹም? ኣብኡ ስለ ተቐመጠ እዩ። ብኡ ክንሪኦ ኢና እንታይ ከም ዝኾነ። ንኣምላኽ ሰሚዑ ኣብኡ ስለ ተቐመጠስ ክንሪኦ ኢና። ኣብርሃም ድማ ንቓለይ ሰምዐ ኢልዎ። ብቐዳማይ ፓስተር ዘሪኡ እዚ ተዛሪብዎ እዩ፣ ምድጋም ኣየድልየንን እዩ። ቃል ኣምላኽ ምስማዕ። ኣሜን። ኣታ ስምዑኒ። ቃል ኣምላኽ ምስማዕ እዩ እንታይ ዝገብረካ ኣብ ህይወት ዘብጽሓካ። ኣብ ዮሃንስ 5 ከመይ እያ ትብል? ቃለይ እንተሰማዕኩም እያ ትብለና። ኣሜን። እግዚኣብሔር ንቃለይ ዝሰምዖ በዚ ዝለኣኸ፣ እቲ ንቃለይ ዝሰምዕን በቲ ዝለኣኸኒ ዝኣምንን ይብለና። ንቃል እግዚኣብሔር እንተሰሚዕና ነገራት ኩሉ እንታይ ክኾነልና እዩ መሲልኩም? ክጽብቐልና እዩ። ኣሜን። ኣብርሃም ቃለይ ሰሚዑ። ሽዑ ጥውይ ኢልካ ድማ ኢልዎ። ኣብ 22 ዘፍጥረት ተሪኽሞ ኣህዛብን ህዝቢ ኣምላኽን ክባረኹ ዝገበረ ኣብርሃም ስለምንታይ፣ እንታይ ስለ ዝገበረ እዩ? ቃል እግዚኣብሔር እንታይ ስለ ዝገበረ? ስለ ዝሰምዐ። ከምኡ እዩ ዝብለና፣ ርእይዎ። ቃለይ ስለ ዝሰምዐ ድማ ህዝብታት ኩላ ምድሪ ብዘርእኻ ክባረኹ እዮም። ቃለይ ስለ ዝሰምዓኻስ ህዝብታት ኩላ ምድሪ ድማ ብኣኻ እንታይ ክኾኑ እዮም? ኢኹም ቃል ኣምላኽ ምስማዕ ነስተንትኑ። ቃል እግዚኣብሔር ምስማዕ ማለት ቀሊል ነገር ኣይኮነን። ብዙሕ ነገር ኣብ ህይወት ንርእስኻ ንበረኸት ኮንካስ ንኻልኦት ከኣ ንበረኸት ከም ትኸውን እዩ ቃል ኣምላኽ። ኣብርሃም ግን ኣብ ዘፍጥረት 16 ተሪኢኹም፣ እዚ ኩሉ ግዜ ካብ 12 ጀሚሩ ቃል ኣምላኽ እንዳሰምዐ ንእግዚኣብሔር እንዳተኣዘዘ ምስ መጸሲ፣ ንሰበይቱ ሳራ ድማ ቃል ሳራይ ድማ ሰምዐ ይብለና። ሪኹም፣ ቃል ሰብ ክሰምዕ ክትጅምር ከለኻ ነገራት ክፈርስ ይጅምር። ቃል ሳራይ ስለ ዝሰምዐ መን ተወሊዱ? እስኪ ዓው ኢልኩም ባበሉ። ናይ እስማዒል ዘርኢ ኣለዉ። እዋ፣ ኣብ ኩሉ ዓለም ሽግር ዝገብሩ ዘለዉ ሕጂ ንሳቶም እዮም። ርኢኹሞም ኣለኹም ዶ? ርኢኹሞም? ብክርስቶስ ተድሒኖም ካልእ ሕቶ ሕጂ ኣብ ሓሳብኩም ከኣ ክታይዋ እንታይ ክትብል ኣለኻ ኣይትብሉ። ከይንኣቱ ማለት እየ። ኢየሱስ ጎይታ እዩ። እቲ ዘርኢ እቲ ርኢኹም፣ ቃል ሳራ ድማ ሰምዐ ይብለና። ምስዛ ግዝእተይ ደቅስ ኢላቶ። ካብኣ ድማ ውላድ ሃበኒ ኢላቶ። ኣብርሃም ኣብቲ ቃላ ይዛረብን እዩ፣ እንድዒ እዛ ነገር እዚኣ ተሓጒስላ ወይ ኣይመስለንን፣ ግን ገይርዋ። እቲ ነገር ሳዕቤኑ ርኢናዮ። ደሓር ውልድ ኢሉ ድማ እስማዒል ወዲ 13 ዓመት ምስ ኮነ፣ በርዘይ ናይ ኢሳቅ ምስ ተገበረ፣ እስማዒል ንኢሳቅ ክላገጸሉ ምስ ረኣየ ድማ፣ ነዛ ግዝእትን ንወዳን ካብ ቤተይ እንታይ ግበሪ? ኣውጽኣያ ኢላቶ። ዝገርመኩም ሽዑ ኣብኣ እንታይ ኢልዎም? ኣብርሃም ኣይጠዓሞ፣ ንወድኹም እዩ፣ በኹሪ ወድኹም እዩ ክሰድድ። ኣይጥዕን እዩ ሓቀይ? ግን እግዚኣብሔር እንታይ ኢልዎ? እቲ ሳራይ ትብለካ ዘላ ቃል ስምዓዮ። ኣገልጋሊ ዝብለካ ዘሎ ቃል፣ ኣታ ስማዕ በሎ። እግዚኣብሔር ዝረኣኹ ኣገልጋሊ ክብለካ ከሎ ስማዕ እዩ ዝብሎ። ተረዲእኩሞ? ቃል ኣምላኽ ትሰምዕ፣ እግዚኣብሔር ኪድ በሎ ዝበሎ ኣገልጋሊ ድማ ሰምዕ። ሕጂ ኣብርሃም ተኣዚዙ ሓርብን ስንቂ ቁርዶም ቅጫን ሂቡ ነቲ ቆልዓ ናብ ሳውዲ ገጹ ንመዲና ገጹ ሰዲድዎ። ኢየሱስ ጎይታ እዩ። ኣብርሃም ቃል ኣምላኽ እንታይ ገይሩ እዩ? ሰሚዑ እዩ። ኣሜን። ኢየሱስ ጎይታ እዩ። ኣብታ ሃገር ተቐመጥ፣ እምነት ድማ ድለ። ሕጂ ይስሐቅ ድማ ኣብታ ምድሪ ዘርአ። እንታይ ክብለኩም ጸኒሐ? ጥሜት ኣብታ ምድሪ ወሪዱ ብለኩም ጸኒሐ። ኣብ ጌራር፣ ኣብ ለሰ ናይ ጌራር እንዳተቐመጠ ከሎሲ፣ ኣብታ ምድሪ እንታይ ገበረ ይብለና? ዘሪኡ። እግዚኣብሔር ግን እንታይ ሂብዎ? 100 ካዕበት ሂብዎ። ዋ፣ ጥሜት እንዶ ክትብል ኣይጸናሕካን ደኣ። ቃል ኣምላኽ ስለ ዝሰምዐ፣ ኣብ ተቐመጥ ዝበሎ ስለ ተቐመጠ። ኣታ ምሳይ ኣለኹም ዲኹም? ይርዳእኩም ኣሎ ድዩ? ኣብቲ ኣገልግሎት እግዚኣብሔር ተቐመጥ ዝበለካ እንተኾይንካ፣ ዋላ ሕልውልው ይበል እቲ ኣገልግሎት፣ ስንኻ ነኺስካ ጠጠው በል። ፍረ ክትርኢ ኢኻ። ኣብቲ ሃገር ስለ ተቐመጠ፣ ዘሪኡ ድማ እንታይ ኮኑ? ፍረ ኣፍረየ ጥራይ ኣይኮነን። እቲ ሰብኣይ ድማ እናዓበየ ከደ፣ እናዓዘዘ ከደ። ግዙኣት ነበርዎ። ወርቂ ነበሮ፣ ብሩር ነበሮ ይብለና። ኣበይ ኮይኑ ግን? ኣብታ ጥሜት ዘላታ ምድሪ ከሎ። ኣታ ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብ መዝሙር 37:19 እንታይ ይብለና? ብክፉእ ዘመን ኣይክፈርህን፣ ብመዓልትታት ጥሜት ድማ ኣይክጸምእን እዩ፣ ኣይክጠምን እዩ። ሪኹም? ብክፉእ ዘመን ኣይክፈርህን። ንመን? ኣብቲ ሃገር ዝተቐመጠ ንእግዚኣብሔር ዝኣመነ ሰብ። ኣብ መዓልትታት ጥሜት ድማ እንታይ? ይጸግብ እሱ። ጥሜት ኮይኑ ኣሎ፣ ግን እሱ እንታይ ይኸውን? ይጸግብ። እታ ሰበይቲ ንኤልያስ ትቕልቦ ነበረት። እንታይ እዩ ነይሩ እስራኤል ሽዑ? ኣስራዚ እንድያ ኮይና ሰማይ። ጥሜት ኩሉ ብሰብ ሰብሲቦም፣ ንሳ እውን ክትመውት እያ መደባ ነይሩ። ዝርኢ ምስ በላ ግን፣ ብእምነት ዝርኢ፣ ካብቲ ቅጫ ንዓይ ቁራስ ኣምጽለይ ምስ በላስ፣ ሕራይ ኢላ ምስ ተኣዘዘቶ፣ ቃል ባርያ እግዚኣብሔር ምስ ሰምዐት፣ ኖ፣ ስጋዕታ እታ ምድሪ እታ ጥሜት ትውዳእ እንታይ ኮይና? በልዐት ይብለና። ኣሜን። ኢየሱስ ጎይታ እዩ። ስለዚ ኣብታ ምድሪ ተቐመጥ፣ ዝራእ፣ ፍረኻ ድማ ክትርኢ ኢኻ። ኢየሱስ ጎይታ እዩ። ኣሜን። ኣሜን በሉ። እስኪ ሓደ ንፉዕ ኣንባቢ ሳሚ ኣንብበለይ ኣብ መክብብ 11:4። ሪኹም፣ እግዚኣብሔር ዝፈልጦ ንሕና ኣይንፈልጥን ኢና። ኣሜን። ኩነታትካ እንድሕር ደኣ ክትምልከት ኮንካ ኣይትዘርእን ኢኻ። ኩላና ነንብቦ እዚ ቃል፣ ዓው ኢልካ ኣንብበለይ። ኣብ መክብብ 11:4። ንንፋስ ዝምልከት ኣይዘርእን፣ ስምዑ። ንደበና ዝጥምት ድማ ኣይዓጽድን እዩ። እወ። እስካዕ 6። መገዲ ንፋስ ዘይትፈልጦ፣ ከምቲ ኣዕጽምቲ ኣብ ከርሲ ጥንስቲ ከመይ ኢሉ ከም ዝውጠን ዘይትፈልጦ፣ ከምኡ እውን ንግብሪ እቲ ኩሉ ዝገበረ ኣምላኽ ኣይትፈልጦን እዩ። ኣየናዩ ከም ዝበቁል፣ እዚ ወይስ እቲ ክልቲኦም ሓቢሮም እንተ ጸበቑ ኣይትፈልጥን ኢኻ እሞ፣ ዘርእኻ ኣንጊህካ ዝራእ፣ ንምሸቱ እውን ኢልካ ኣይተብቁል። ኣሜን። ሪኹሞ? ንፋስ ዝጥምትሲ ኣይዘርእን። ብኸመይ ከም ዝበቁል ኣይትፈልጥን ኢኻ። ቆልዓ እኳ ኣብ ማህፀን ኣዲኡ ከመይ ኢሉ እቲ ጅማውቲ ከም ዝገጣጠም ዝፈልጥ ኣሎ ድዩ? እግዚኣብሔር ጥራይ ዝፈልጥ። ስለዚ ዘርእኻ ብንግሆ ዝራእ፣ ምሸት ድማ ኢድካ ኣይትሕጸብ። ዝራእ እዩ ዝብለና ኣሎ። ሕጂ ሪኹም፣ ክንዘርእ ከለና፣ ክንዘርእ ከለና ኢና ፍረ ንርኢ። ኣሜን። ኣብታ እግዚኣብሔር ዘቐመጠካ ቦታ ኾንካ ክትዘርእ ከለኻ ፍረኻ ክትርኢ ናይ ግድን እዩ። ኢየሱስ ጎይታ እዩ። ወንጌል ስበኹ እኮ እየ ዝብለኩም ዘለኹ። ወንጌል ዝርኡ እኮ እየ ዝብል ዘለኹ። መዓስ ከም ዝበቁል፣ መዓስ ከም ዝመጽእ ናብ ቤት ኣምላኽ ኣይትፈልጥን ኢኻ። ግን ንስኻ ግን ዘርእኻ ጥራይ ጠብቕ፣ ምዝራእ ጥራይ ትግደፍ እዩ ዝብለና ዘሎ። ኣብ ቦታኻ ኾንካ ግን፣ ኣብ ቦታኻ፣ ኣብ ቦታኻ ኾንካ ኢኻ ተፍሪ። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ሽዑ ነቲ ዒላታት ድማ እንታይ ገበርዎ? ርኢኹም? ክትዘርእ ክትጀመርካ፣ ኣብታ እግዚኣብሔር ተቐመጥ ዝበለካ ቦታ ክትመጽእ ከለኻ ጸላኢ ስቕ ኣይብልን እዩ። ሃብቲሙ ዓዚዙ ምስ ረኣይዎ ድማ ፍልስጤማውያን እንታይ ገበርዎ ይብለና? ቀንእሉ ይብለና። ኣየ ሰብ ክቐንኣልካ ተጀሚሩ በረኸት መጺ ማለት እዩ። ንደስተውዕሎ። ሰብ ቀንኣልካ ተጀሚሩ፣ ጸላኢ ቀንኣልካ ተጀሚሩ፣ ከይድካ ክትሳገር። ንዮሴፍ የሕዋቱ ድማ ትሕልም ምስ ነገሮም ቀንእሉ። ቀንእሉ፣ ኣታ ቀንእሉ፣ ቀንእሉ በሉ። ኣሜን ዶ? ስኻ ዳ ኣይትቕናእ እምበር ሰብ ይቕንኣልካ። ኣሜን ዶ? ወረ ኣምላኽና ካልኣይ ሽሙ እንታይ እዩ? ቀናእ ኣምላኽ እዩ። ሰማያዊ ምቕናእ ኣሎ፣ ምድራዊ ምቕናእ ድማ ኣሎ፣ ሰይጣናዊ ምቕናእ ድማ ኣሎ። ሪኹም? ሕጂ ፍልስጤማውያን ምስ ረኣይዎ እንታይ ገይሮም? ቀንእሉ ይብለና። ምቕናእ ጥራይ ኣይኮነን። ካባና እንታይ ኮንካ ኢኻ? ሓይልካ ኢኻ እሞ ኢሎም ድማ ሰገግዎ ይብለና። ስምዑ። ፍልስጤም እንታይ ኢና? መንግስቲ ኢና ንብል ዘለና። ኢሳቅ ሕጂ ዝንጥል ኣቢልኩም ምስ ርብቃ ኣርባዕተ ከብቲ ሒዙ ሰለስተ ኣእዱግ ኣይትሕሰብዎ። ከም መንግስቲ እዩ። ካባና እንታይ ኮንካ ኢኻ? ሓይልካ ማለት ብውግእ ኣይኮነን፣ ብኩሉ ነገር። ፖፑሌሽን ዋላ እንታይ ኮንካ ኢኻ? በዚሕካ ኢኻ እሞ ካባና ውፃእ ኢሎም ሰገግዎ ይብለና። ደሓር ከ ብዘበን ኣቦኡ ኣብርሃም ዝተኳዓተ ዒላ እንታይ ገበርዎ? ብሓመድ ደበይዎ። ረእዩ። ሰጒጎሞ፣ ደብዮሞ፣ ቀንዮምሉ፣ ተባኢሶሞ። ሪኹም? ኣብርሃም ምስ ሎጥ እናኸደ ከሎ እቶም ጓሶት እንታይ ኮይኖም ይብለና ቃል ኣምላኽ? ተባኢሶም፣ ሓቀይ? ተባኢሶም። ሕጂ ናይ ኣብርሃም ዴስቲኔሽን ምእንቲ ክፍለጥ ባእሲ ክፍጠር ኣለዎ ኣብቲ ማእኸል። ሕጂ እስኻ ብደለኻዮ ኺድ ኢልዎ። ኣነ ድማ ኣንጻርካ ኸይደ ኢልዎ። ኣብርሃም ናብታ እግዚኣብሔር ዝበሎ ዶ ኸይዱ ይኸደን? ሪኹም፣ ኣብ ህይወትካ ቅንኢ፣ ምስጓግ፣ ክመጻካ ከሎ ከም ኣማኒ እየ ዝዛረብ ዘለኹ። ነገራትካ ዴስቲኔሽን ክትፈልጥ ቀሪብካ ኣለኻ። ኣሜን። ኣታ ኣሜን በሉ። ኢየሱስ ጎይታ እዩ። ኣሜን። ቀንእሉ፣ ሰገግዎ። ኢሳቅ ግና ነቲ እተደበየ ዒላ ስቕ ኢሉ ርእይዎ ድዩ? ኢየሱስ ጎይታ እዩ። እንታይ ኢሉ መስለኩም? ኳዓትዎ ኢሉሲ ኣብቲ ለሰ ምስ ኳዓተስ ማይ ህይወት ድማ እንታይ ገይሮም? ረኺቦም። እተን ጥሪቶም ዝሰትያሉ፣ ህዝቡ ዝሰትየሉ ማይሲ እግዚኣብሔር ሂብዎ። ኢየሱስ ጎይታ እዩ። ኳዓቶ ይብለና እግዚኣብሔር። ኢሳቅ ድማ ኳዓቶ። ካልእ ነገር ኩዒቱ ጥራይ ዝብል በቲ ኣቦኡ ዝሰመየ ስም ድማ እንታይ ገበሮ? ኣሜን። ኣሜን በሉታ። ኣታ በዚ ዘበን እንታይ ናብ ኣብርሃም ኣርሒቑኩም 2000 ዓመት ድሕሪ ተመልሰ ኮይነ ዲኹም? በዚ ዘበን እዚ ኣብ ክንዲ ኣምልኾ ምባል እንታይ ይበሃል? ካንሰርት። ካንሰርት ድዩ? እኔ ቃል ኣምላኽ ዘይብሉ ኢኻ ትብሎ ካንሰርት ትብሎ? እዚ እንተረድኦ ጥራይ እዚኣ ተገርሞ። ሪኹም? እግዚኣብሔር ዘቐመጦ ስም ኣሎ። ቃል ኣምላኽ ዘቐመጦ ስም ኣሎ። በቲ ስም ድማ ንሕና ክንጽውዖ ይግባኣና። ኢየሱስ ጎይታ እዩ። ኣሜን። ቃል ኣምላኽ ዋላ ዓለም ብሕጂ ሚልዮን ዓመት ትቕመጥ ኣይቕየርን እዩ። ኣንታ ኣሜን በሉ። ዋ፣ ኣሜን በሉ። እዚ እኮ ናይ ብሓቂ ኣሜን ክበሃል ዘለዎ እኮ እዩ። ፍጹም ኣይቕየርን እዩ። ልክዕ ኢሳቅ ድማ በቲ ኣቦኡ ዝሰመዮ ነቲ ዒላታት ልክዕ ከምኣ ገይሩ ጸዊዕዎ። ካልእ ሽም ከህቦ ይኽእል ነይሩ እዩ። ግን ከምታ ኣቦኡ ዝጸሓፎ፣ ከምታ ኣቦኡ ዝሰመየን ገይሩ ብኣ ገይሩ ጸዊዕዎ። ድሓር ድማ እቲኦም መጺኦም ይቐብሩሉ፣ እሱ ኸ እንታይ ይገብር? ይኹዕት። ኣሜን። በቲ ክትኩዕት ከለኻ፣ በቲ ድማ ጸላኢ ክመጽእ ክደፍእ ከሎ፣ ኣብቲ ኸይድካ ድማ ትኹዕት። መን ከም ዘሸንፍ፣ መን ከም ምርብራብ ይኸውን ሽዑ። ኣሜን ዶ? ሽዑ ኣሸኒፉ እንታይ ኮይኑ? ረሓቦት ኢሉ፣ ጸላኢ ሽዑ ዘፍ ኢሉ፣ ፍልስጤም ዘፍ ኢሉ። ኣታ ጸላኢኻ ዘፍ ክብል ከሎ። ኣሜን። ኣሜን። ኢየሱስ ጎይታ እዩ። ኣብ መንፈሳዊ ዓለም እንታይ ይበሃል መስለኩም? ብጸሎት ተሸግሮም እንተኾንካ፣ ብጾም ጸሎት ተሸግሮም እንተኾንካ፣ እቶም መናፍስቲ ኣይኸኣልናዮም። እስኹም ሕጂ ካብቲ ክልል መቸስ ከምዚ ኣርሚ እንድዮም እቶም መናፍስቲ፣ ካብቲ ከባቢ እሱ ዝነብሮ ስርሑ ከባቢ ተኣልዮ ኢኻ ትበሃል። ኣሜን። በቲ ሆልዌይ ክትከይድ ከለኻ እስኻ ኣብ ልብኻ ገቲርካ ኢየሱስ ጎይታ እንዳበልካ ስለ ትኸይድ ኣጋንንቲ ኣይቐርብን እዩ ገጹ። ምሳይ ኣለኹም ዲኹም? ሪኹም? ሕጂ ጸላኢ ዝገድፈካ፣ ህልኸኛ ጸላኢ ዘለና፣ ወይ ኣይፈትዎን ድዩ? ሰባብ እኮ እዩ። ብሓስ ተስፋ ዝቆርጽ ሰብ መፍትሒ እዩ። ሪኹም ኣሎ? ተስፋ ዝቆርጽ ኣብኣ ጣዕጣዕ ምስ ኣበለካ፣ ውይ፣ ኣነስ ወጻኢ ካብ ክርስትና ትብል ተኾንካ፣ ኣኺልካ ይዕወት። ንስኻ ግን ኢየሱስ ጎይታ እዩ ምሳይ ኢልካ፣ ኣኽረዛ ኣሎ ዶ? ይወር ወደ ሓንቲ ካላት ምኻድ። ኣሜን። እናኳዓትካ ምኻድ። እናኳዓት ምስ ከዱ ይኹዕቱ፣ ይደብንዋ። ይኹዕቱ፣ ይሰብክዎ። ይኹዕቱ። ረሓቦት። ሕጂ እንታይ ኢሉ ኢሳቅ? ኣሃ፣ ሎሚ ዕረፍቲ መጽያ። ኣብዛ ምድሪ እዚኣ ክንፋረ ኢና። ስጋ ሕጂ ተፋርዮም ኣለዉ። ይገርመኩም፣ እስራኤል ኣብ ሰዓት እዚ ምድረ በዳ ዝነበረ ፍሩታ ንኹሉ ዩሮፕ ዘብጽሕ ዘሎ ካበይ እዩ? ትእረድን ካብ እስራኤል። ወለ እቲ ዒላ ይኳዓት ኣሎ፣ ዋላ ሕጂ እኮ ይትኳዓት ኣሎ። ጠጠው እኮ ይበለ። ኢየሱስ ጎይታ እዩ። ሕጂ እንታይ ክብለኩም ደልየ? ኣብ መንፈሳዊ ህይወት ድማ ልክዕ ሓደ ነገር ኩዕት ክነብል ከለና፣ እቲ ፈልፋሊ ዓይኒ ማይ ናይ ክርስቶስ ክንረክብ ከለና፣ ሰይጣን ብተስፋ ምቑራጽ ድዩ ብገለ ድዩ ድፍን ከብለካ ከሎ፣ ኣሃ፣ ሕራይ፣ ኣብዚ ኣነ እሞ ክገድፍ ነይርካ ድማ ክትኩዕት ኣለካ። ኢየሱስ ጎይታ እዩ። ሽዑ ሰይጣን ተስፋ ቆሪጹ ዝኸይድ። ኣሜን። ንሰይጣን ተቃወሞ፣ እሱ ድማ ብምንታይ ኢኻ? ብቦክስ ኢኻ ትቃወሞ መሲልኩም? ብምኹዓት። ኣሜን ዶ? ማይ ህይወት ብምኹዓት። ኣሜን። ኢየሱስ ጎይታ እዩ። እሱ ጥራይ ኣይኮነን፣ ያዕቆብ ድማ ይብለና ቃል ኣምላኽ ክዛረብ ከሎ ብዘፍጥረት፣ ራሄል ምስ ኣባጊዕ ላባን ክትመጽእ ከላስ፣ ሕጂ ናቲ መጓሴ ማይ ከስቲ እንድዩ። እቲ ዒላ ግን ብምንታይ ይጽቀጥ ነይሩ? ብዓቢ እምኒ ይጽቀጥ ነይሩ። ኣለኹም ዶ ምሳይ? ሕጂ ሓደ ጎበዝ ድልዱል ዝኾነ ሰብ ከልዕሎ ኣለዎ። በዓል ራሄልሲ ንኣሽቱ ደቂ ኣንስትዮ ስለ ዝኾና እውን ከልዕሎ ይኽእላን እየን። ሕጂ ያዕቆብ ብማዕዶ ራሄል ምስተን ኣባጊዕ ላባን ክትመጽእ ከላ ረኣየ። ደሓር ነቲ እምኒ ድማ እንታይ ገበሮ ይብለና? ነቲ ፈልፋሊ ዓይኒ ማይሲ እንታይ ሰቒጥዎ ኣሎ? እምኒ። ያዕቆብ ግን እንታይ ገበረ? ኣልዓሎ ይብለና። ኣሜን። ሽዑ እተን ኣባጊዕ ላባን ድማ ሰተያ፣ እቲ መጓሰ ድማ ብምሉእ ሰተየ። ኢየሱስ ጎይታ እዩ። ሎሚ ጓል ኣኩኡ እንድያሳ ኣባጊዕ ኣኩኡ እዩ ርእዩ እሱ፣ ሓቀይ? ሎሚ ደቂ ኣኮኻ፣ እተን ኣባጊዕ ደቂ ኣኮኻ ካብቲ ኣብቲ ፈልፋሊ ዕላማ ናይ ክርስቶስ ከይሰትያ ከልኪልወን ዘሎ ነገር ንኸተልዕል እግዚኣብሔር ከም ዝጸውዓካ ከተስዕል ክትክእል ኣለካ። ህዝቢ ኣምላኽ ከምቲ ያዕቆብ ዘልዓሎ ንሕና ድማ ንህዝብና መጋረጃ ወንጌል ከልኪልዎም ዘሎ እምኒ እንታይ ክንገብር? ክንገፍፍ ኢና ተጸዊዕና። ስቕ ኢልና ክንርኢ ኮንናን። ተኳዓተ ከይሰትዩ ሓመድ ተቐቢሩ ዘሎ ክንኩዕት ዝኸልከለ እምኒ ድማ እንታይ ክንገብር? ክንኣሊ። ሽዑ ደቂ ኣኮኻ ኣባጊዕ ኣኮኻ እንታይ ክኾና እየን? ክሰትያ ክጅምራ እየን። እቲ ዝጠዓምካዮ ህይወት እንታይ ክገብራ ክጅምራ እየን? ክጥዕማ ይጅምራ። ኣታ ኣሜን በሉ። ኣሜን በሉ በጃኹም። ሚካኤል ወይ ገብርኤል ድዮም ክመጹ ደኣ ጽበዩ ኣለኹም ሎሚ? ንዓና እኮ ይሰድድ ኣሎ እግዚኣብሔር። መላእኽቲ እሞ ካልእ ስራሕ ኣለዎም ኣብ ሰማይ የኽብርዎ ኣለዉ። ንሕና ኢና ሕጂ ኣገልግሎት ዕርቂ እንታይ ኮን ተዋሂብና ዘለና? ኣብ ክንዲ ክርስቶስ ኮይና፣ ኣምባሳደር ናይ ክርስቶስ ኮይና፣ ምስ ኣምላኽ እንታይ ግበሩ ንብለኩም ኣለና? ተዓረቑ ንብለኩም ኣለና። ኣሜን ዶ? ምስ ኣምላኽ እንታይ ግበሩ? ተዓረቑ። እምበኣርስ ኣብ ውሽጥኻ ኣገልግሎት ዕርቂ ኣሎ። ንእምኒ ዝፍንቅል ሓይሊ ኣለካ። ንተቐብረ ዒላ እንታይ ዝገብር? ዝጽሕር ሓይሊ ኣለካ። ሽዑ መን ክሰቲ? እተን ጸሚአን ዘለዋ ህይወት ዘይረኽባ ነፍሳት ክሰትያ። ኣሜን ዶ? ኢየሱስ ጎይታ እዩ። እዚ ክትገብር ግን ኣብቲ እግዚኣብሔር ዝበለካ ቦታ ክትቅመጥ ኣለካ። ቃል እግዚኣብሔር ድማ ክትሰምዕ ኣለካ። ኣሜን። ኣብዚ ወለዶ እዚ እኮ ዝገርም ነገር ተለማኒ ኣማኒ፣ ተለማኒ ክርስትያን ኣብ ጀነሬሽን ሓሊፉ እንተሪኢኻ ኣብ ናይ ቸርች ሂስትሪ ስኒ ከምዚ ወለዶ እዚ የለን። ለሚንካ ኣሜን በል ትብሎ። ንዓ ክትፍወስ ንዓ ኢልካ ትልምኖ። ምሳይ ኣለኹም ዲኹም? ብሰዓትካ ተረኸብ ኢልካ ትልምኖ። ቴሌፎንካ ኣጥፍእ ኢልካ ትልምኖ። ሓንሳብ ምዝራብ ኣይኣክልን ነይሩ? ኣለኹም ዶ ምሳይ? ወይ ክትጥቃዕ ከምዚ ኣብ ሚግሬሽን ተኸይድካ ሲ ቴሌፎን ጭር ተይላ ሕንቕ ኣቢሎም ዘውፅኻ። ወታደር ክንገብር በዓል ዳንኤል ኣብዚ እንታይ ዲያቆናት ወታደር ክንገብር በትሪ ሒዝና። ሕጂ ቃል ኣምላኽ ክንሰምዕ ክንክእል ኣለና። ምሳይ ኣለኹም ዲኹም? ቃል ኣምላኽ ምስ ሰማዕኻ ኣብ ተቐመጥ ዝበለካ ምስ ተቐመጥካ ፍረ ድማ ክትርኢ ናይ ግድን እዩ። ኣሜን ዶ? ዓሌትካ ክትወርስ ናይ ግድን እዩ። ንዓሌትካ ከተስቲ ማይ ናይ ግድን እዩ። ኦ ኣሜን፣ ኢየሱስ ጎይታ እዩ። ፈልፋሊ ዓይኒ ማይ። ኣቱም ሰባት ሕሰቡ እስኪ፣ ኣብቲ እዋን እቲ ኣብርሃም፣ ኢሳቅ፣ ያዕቆብ ኣብ ዝነበሩሉ እዋን ማይ ጠጠው እንተበለ፣ እንተለየለ፣ ዒላ ተለየለስ እንታይ ይኾኑ ኢልኩም ትግምቱ? ሞት። ዋ፣ ህይወት ወይ ማይ ሳግላ ትበሃል ነይራ ኣብ ዓድና። ማይ ሳግላ በቃ። ዘበናት ጀነሬሽን ኣቦሓጎታትና ዘጽንሕዋ ማይ እያ። ጣዕሚያ ግደፎ፣ እዚ ናይ ዛዕብቲ ያለው ግደፎ፣ እዚ ጎማ ሰትይዎ። ከምኡ የለን። እሳ እንድሕር ዕግት ኢላ እቲ ዓዲ ዝተኸወላ ኣሎ መሲልኩም። ኣናዘር 5 10 ማይልስ ክቕጽል ኣለዎ፣ ናብ ካልእ ጎደቦ ከይዱ ክሰቲ ኣለዎ። ሪኹም? ፈልፋሊ ዓይኒ ማይ። እዚ ዓይኒ ማይ እዚ መንፈሳዊ ክዛረብኩም ከለኹ ግን ንመን እየ ዝዛረብ ዘለኹ? ንክርስቶስ እየ ዝዛረብ ዘለኹ። ፈልፋሊ ዓይኒ ማይ ኢየሱስ እንድሕር ደኣ ተሸፊንካ፣ ሪኹም? እንተ ተሸፊንካ፣ ብሃይማኖት እንተ ተሸፊኑ፣ ብፖለቲካ እንተ ተሸፊኑ፣ ብሓጢኣት እንተ ተሸፊኑ፣ መን እዩ ከልዕሎ ዘለዎ? ንሕና። ግፍፍ። ሽዑ ይርእዩ በቃ፣ ወይለይ ኣጋር፣ ኣጋር፣ እንታይ ኮንኪ ትበኺ ኣለኺ? ወዳ ድማ ኣፍጢኣ መንጽር ሰዲዳቶ ክመውት ኢላ፣ ክመውት ከሎ ምእንቲ ከይትረስዒና በቲ ሃሪኣ ተሸፊና። ኣጋር፣ ኣጋር ኢሉ ድምፂ ኣምላኽ ካብ ሰማይ መጺኡ። እቲ ዒላ ኣበይ ነይሩ? ኣብቲ ጎና። እግዚኣብሔር እንዲ ግፍፍ ኣቢልና ዓይና። ንሕና ድማ ልክዕ ንህዝብና ንርእስና እንታይ ክንገብር እዩ እግዚኣብሔር ጸዊዕና ዘሎ? የዒንትና ክንገፍፍ። ኣሜን። ሽዑ እቲ ፈልፋሊ ዓይኒ ማይ ኢየሱስ ክንርኢ ከነርኢ ኸዓ ኢና ተጸዊዕና ዘለና። ኣሜን። ኢየሱስ ጎይታ እዩ። ሎሚ እስኪ ዘክር እስኪ እንድሕር ተመሊስካ ህዝቢ ኣምላኽ ዒላ ፈልፋሊ ዒላ ማይ ተኸፊትልካ ከሎ ዝነበረካ ናይ ጸሎት ህይወት ናይ ምምስካር ብዛዕባ ኢየሱስ ምባል ዝነደካ ነበረ። እንታይ እዩ ቀቢርዎ ዘሎ? ኣየናይ ሓመድ እዩ ቀቢርዎ ዘሎ ሎሚ? ኢሳቅ ግን ትርኢ ኣለኹም ተቐቢሩ ገዲፉ ኣምላኽ ናብ ዘይበሎ ናብ ግብፂ ኣይኸደን። እንታይ ደኣ ገይሩ? ኣብታ ምድሪ ኣብኣ ኮይኑ እንታይ ገይሩ? ኣብ ጊራር ኮይኑ ክዒትዎ። ንስኻ ድማ ናይ እግዚኣብሔር መንፈስ ክትኩዕት ሎሚ ይነግረካ ኣሎ። ኣሜን ዶ? ሓሳብካ ናይ እግዚኣብሔር ሓሳብ፣ ናይ ክርስቶስ ሓሳብ ክህልወካ። ኣሜን ዶ? በቃ ፈልፋሊ ዓይኒ ማይ ኣብ ህይወትካ ክህሉ ደፊንና ዘሎ ክንከፍት ኢሎም መዓልቲ እግዚኣብሔር እንታይ ዝዛረብ ዘሎ? ቃል ኣምላኽ ዝዛረብ ዘሎ ናይ ዕዉት ህይወት ክህልወና። ኣሜን። ኢየሱስ ጎይታ እዩ። ኣሜን። ኢየሱስ ጎይታ እዩ። ደሓር ይብለና፣ እዚ ኩሉ ምስ ገበረ ይስሐቅ፣ እግዚኣብሔር ድማ ተራእዮ፣ ኣብ ብኤር ሸባዕ ተራእዮ። ኣሜን ዶ? ንኣብርሃም ልክዕ ኣብኣ ተራእይዎ፣ ንይስሐቅ ድማ ኣብኣ ልክዕ ተረኺብዎ። ንያዕቆብ ድማ ንግብፂ ከሎ፣ ኣነ ኣምላኽካ እየ፣ ንግብፂ ንምውራድ ድማ ኣይትፍራህ፣ ኣብ ዮሴፍ ወድኻ ድማ ሞገስ ክበካ ኢልዎ። ኣሜን። ኣብ ብኤር ሸባዕ መፂኦም ከም ብሓድሽ ኲዒቶም፣ ኣይወዳእን ኣይኮን እቲ ምዕራፍ፣ ተሪእኹም ኣብ ገዛኹም ምስ ከድኩም ብዎ ከክምርሽም እዮም ክኹዕቱ ነይሮም። ደሓር ከኣ ብኤር ሸባዕ ኢልዎ፣ በቃ ፈልፋሊ ዒላ ማይ እኮ ረኺብና ኢሎሞ፣ ብስራት ነጊሮሞ። በቃ እሞ ብኤር ሸባዕ ተባሂላ እታ ከተማ ድማ ተጸውዐት ይብለና። ኢየሱስ ጎይታ እዩ። ኣብኣ ድማ ንሰለስቲኦም፣ ንኣብርሃም፣ ንይስሐቅ፣ ንያዕቆብ እግዚኣብሔር ተራእይዎም። ኣሜን። እንታይ ኢልዎም? ሓንቲ ቃል ኣብኣ ኢልዎም። ንሰለስቲኦም ሓንቲ ዓይነት ቃል ተዛሪብዎም ክነግረኩም። ንኣብርሃም ኣይትፍራህ ኢልዎ። ኣሜን። ኢየሱስ ጎይታ እዩ። ንይስሐቅ ድማ እንታይ ኢልዎ? ኣንቢብናዮ ኢና። ኣይትፍራህ ኢልዎ። ንያዕቆብ ድማ ንግብፂ ክወርድ ከሎ ኣብ 42 ድማ እንታይ ኢልዎ? ኣይትፍራህ። ሽዑ እንታይ ገበሩ ይብለና? መስዋእቲ ሰርሑ፣ ንኣምላኽ ሰማይ ድማ ተማህለሉ ይብለና፣ ኣመስገኑ ይብለና። ኢየሱስ ጎይታ እዩ። ኣሜን። ኢየሱስ ኣብ ልዕሊ ኩሉ ጎይታ እዩ። ሃሌሉያ። እስኪ ተሲእና ካብ ዘለና ክንጽሊ ኢና። ኣሜን። ናይ እግዚኣብሔር ብሩኽ መንፈስ።